ሰላምን ጥዕናን ንዓኻትኩም ይኹን። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ዓርቢ 21 ሕዳር ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም እስቲፋኖስ ግርማይ። ንምክትታልኩም ብኽብሪ እንዳዓደምኩ ብቐንዲ ነጥብታት ይፍልም። ኣብ ንኡስ ዞባ ዓዲ ቀይሕ ኣፍልጦ ሕብረተሰብ ኣብ ኣጠቓቕማ መድሃኒት ንምዕባይ ጎስጓስ ተኻይዱ። ሃገራዊ ኮንፈደሬሽን ሰራሕተኛታት ኤርትራ ኣብ ምሕያል ውዳበታት ዘተኮረ ዘተ ወዲቡ። ዓለማዊ መዓልቲ ዓይኒ ምድሪ ኣብ እምባደርሆ፣ ዓለማዊ መዓልቲ ህጻናት ድማ ኣብ ዓሰብ ተዘኪረን። ኤውሮጳዊ ሕብረት ኲናት ዩክሬን ደው ንምባል ብኣሜሪካ ንዝቐረበ ሓድሽ እማመ ሰላም ነጺግዎ። ሩስያን ቶጎን ኣብ 2026 ኤምባሲታተን ዳግማይ ክኸፍታ ኣብ ስምምዕ በጺሐን። መንግስቲ ኢራን ነቲ ኣህጉራዊ ትካል IAEA ብጉዳይ ኒክሌሳዊ መደባት ሃገሩ ዘጽደቖ እማመ ብትሪ ኮኒንዎ። ዝርዝር ዜና። ሚኒስትሪ ጥዕና መጻኢ ፈዋስነት ጸረ ተሃዋስያን ንምውሓስ ሎሚ ንስራሕ ብዝብል ቴማ ንሓደ ሰሙን ዝቕጽል ናይ ጎስጓስ መደብ የካይድ ከም ዘሎ ዝፍለጥ እዩ። ኣብ ንኡስ ዞባ ዓዲ ቀይሕ ብዛዕባ ዝተኻየደ ኣፍልጦ ሕብረተሰብ ኣብ ኣጠቓቕማ መድሃኒት ንምዕባይ ዝተኻየደ ጎስጓስ ወኪል ኤሪና ሚልዮን ኣፈወርቂ ዝለኣኸቶ ጸብጻብ ኣሎ። ኣብርሃም ዓንደማርያም ከቕርቦ እዩ። ኣብ ንኡስ ዞባ ዓዲ ቀይሕ ኣፍልጦ ሕብረተሰብ ኣብ ኣጠቓቕማ መድሃኒት ብሓፈሻ፣ መድሃኒት ጸረ ተሃዋስያን ድማ ብፍላይ ንምዕባይ ዝዓለመ ጎስጓስ ንህዝቢ፣ ተምሃሮን ሰራሕተኛ መንግስትን ተኻይዱ። እቲ ኣስተምህራዊ ጎስጓስ ካብ 17 ክሳብ 20 ሕዳር ኣብ ምምሕዳራት ከባቢ ሃዳሙ፣ ሕሽመለ፣ ሓይነባን ዑናቡርን፣ ኣብ ካልኣይ ደረጃ ቤት ትምህርቲ ዓዲ ቀይሕ፣ ኣብ መደበራት ጥዕና ተኾንዳዕ፣ ደርዓ፣ ሓዋጹን ቆሓይቶን፣ ከምኡ እውን ኣብ ከተማ ዝርከባ ትካላት ጥዕናን ሰራሕተኛ መንግስትን እዩ ተዋሂቡ። ሓላፊ ኣገልግሎት ጥዕና ኣቶ ወልደኣብ ገብረእግዚኣብሄር፣ ዕላማ እቲ ኣብ ኣጠቓቕማ ተጻዋርነት ዘማዕብል ዘሎ መድሃኒት ጸረ ተሃዋስያን ዘሎ ንቕሓት ብምብራኽ፣ ብቕዓት ፈዋስነቶም ንምውሓስ ከም ዝኾነ ገሊጹ። ሓላፊ ኣገልግሎት ህዝባዊ ጥዕና መንእሰይ ኮኾብ ተስፋይ ብግድኡ፣ ዘለዉና መድሃኒታት ጸረ ተሃዋስያን ንመዋእል ከገልግሉና ምእንቲ ብግቡእ ክንጥቀመሎም ብምዝኽኻር፣ ብሞያውያን ዘይተኣዘዘልካ መድሃኒት ምውሳድ ንሓደጋ ዘቃልዕ ስለ ዝኾነ ክውገድ ጸዊዑ። እቲ ጎስጓስ ኣካል ናይቲ መጻኢ ፈዋስነት ጸረ ተሃዋስያን ንምውሓስ ሎሚ ንስራሕ ብዝብል ቴማ ካብ 17 ክሳብ 24 ሕዳር ኣብ መላእ ሃገር ዝካየድ ዘሎ ዓለምለኻዊ ቅነ ምብራኽ ንቕሓት ኣብ ተጻዋርነት መድሃኒት ጸረ ተሃዋስያን እዩ። ሃገራዊ ኮንፈደሬሽን ሰራሕተኛታት ኤርትራ፣ ሓለፍቲ ክፍልታት ፈደሬሽናት ሰራሕተኛታትን ኣብያተ ጽሕፈት ሃኮስአ ኣብ ዞባታትን ዝተሳተፍዎ ኣብ ምሕያል ውዳበታት ዘተኮረ ዘተ ብ20 ሕዳር ኣብ ኣስመራ ወዲቦም። ኣብቲ ገምጋም ንጥፈታት ምውዳብ ብደረጃ ሃገር ዘዘትየሉ ኣጋጣሚ፣ ምኽትል ዋና ጸሓፊ ሃኮስአን ሓላፊ ክፍሊ ውዳበን ኣቶ ክብረኣብ ኪዳነ፣ ኣብ መስርሕ ውዳበ ዘጋጥም ዕድላትን እዋናዊ ብድሆታትን ብዝርዝር ኣቕሪቦም። ብዝሒ ዝተወደቡ ሰራሕተኛታት ካብ ናይ ዝሓለፈ 5 ዓመታት ብልዕሊ 44 ሚእታዊት ዕቤት ከም ዘርኣየ ዝሓበረ ኣቶ ክብረኣብ፣ ሃኮስአ ኣዋጅ ሕጂ ዕዮ ብምግባር ዘይተወደባ ትካላት ኣብ ምልላይን መጽናዕቲ ኣብ ምግባርን ክሰርሕ ተዳልዩ ከም ዘሎ ሓቢሮም። ትሕቲ 20 ሰራሕተኛታት ዝሕዛ ንኣሽቱ ትካላት ሓቢረን ጠቕላሊ መሰረታዊ ማሕበር ክምስርታ ስለ ዝኽእላ፣ ኣብ ዝመጽእ ዓመት ኣብ ኩለን ዞባታት ግብራዊ ስጉምትታት ክውሰድ ምዃኑ ድማ ብተወሳኺ ገሊጹ። ተሳተፍቲ ድሕሪ ዘካየድዎ ዘተ፣ ኣብ ዕብየት ሸፈነ ውዳበ፣ ምውዳብ ኣብ ዘይወግዓዊ ጽላት ዝሰርሑ ሰራሕተኛታትን ኣበርክቶ መሻርኽትን ኣተኪሮም ሓጋዚ ሓሳባት ኣቕሪቦም። ዓለማዊ መዓልቲ ዓይኒ ምድሪ ብደረጃ ሃገር ኣብ እምባደርሆ፣ ዓለማዊ መዓልቲ ህጻናት ድማ ብደረጃ ዞባ ደቡባዊ ቀይሕ ባሕሪ ኣብ ዓሰብ ተዘኪረን። ወከልቲ ኤሪና ናዝሬት በይንን ዒሰ መሓመድን ዝለኣኽዎ ትሕዝቶ ብመልክዕ ጸብጻብ ተወሃሂዱ ኣሎ። እልልታ ሃብተማርያም ከተቕርቦ እያ። 19 ሕዳር ዓለማዊ መዓልቲ ዓይኒ ምድሪ፣ ዓይኒ ምድሪ ማዕረ መንበሪ ቤትና ንስርሓሉ ብዝብል ቴማ ብደረጃ ሃገር ኣብ ንኡስ ዞባ ሰረጅቓ ምምሕዳር ከባቢ እምባደርሆ ተዘኪራ። ብ20 ሕዳር ኣብ ዝተቓንዐ ስነ ስርዓት ኣብ ሚኒስትሪ ጥዕና ዋና ዳይሬክተር ክፍሊ ህዝባዊ ጥዕና ዶክተር ዓንደ ብርሃን ተስፋጽዮን ዓይኒ ምድሪ ጥዕና ሕብረተሰብ ኣብ ምውሓስ ኣገዳሲ ትሕተ ቅርጺ ምዃኑ ገሊጹ። ኣብ ሚኒስትሪ ጥዕና ሓላፊ ኣሃዱ ጽሬትን ንጽህናን ኣቶ ኣብርሃም ምላሽ ብወገኑ ናይ 2030 ዓለማዊ መርሓ ዘላቒ ሽቶታት ምዕባለ ንምስማር ተሪፈን ዘለዋ ዓድታት ከርክባ ተላብዩ። ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረ መስቀል ድማ ኣብቲ ንኡስ ዞባ ካብ 2008 ጀሚሩ ሰፊሕ ጎስጓስ ክካየድ ምጽንሑ ብምጥቃስ ኣፍልጦ ህዝቢ ኣብ ዝሓሸ ደረጃ ከም ዝርከብ ገሊጹ። ኣብቲ ኣጋጣሚ ካብ ሚኒስትሪ ጥዕናን ማሕበር ሓካይምን ኤርትራ ዝተወከሉ ሞያውያን ሓበራዊ ዘተ ኣካይዶም። እዚ ከምዚ ኢሉ እንከሎ 20 ሕዳር ዓለማዊ መዓልቲ ህጻናት ብሉጻት ቆልዑ መርኣያ ውሕሉል ናብዮት ወለዲ ብዝብል ቴማ ብደረጃ ዞባ ደቡባዊ ቀይሕ ባሕሪ ኣብ ዓሰብ ተዘኪራ። እቲ ናይ ዝኽሪ መደብ ብሰልፊ ተምሃሮ ቅድመ ትምህርቲ ከምኡውን ባህላውን ስነ ጥበባውን መሰናድኦታት ደሚቑ ነይሩ። ሓላፊን ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣቶ ዮሴፍ ፍስሃየ ኣብ ዘስምዖ ቃል እቲ ዕለት ብደረጃ ዓለም ንመበል 67 ብደረጃ ሃገርና ድማ ንመበል 34 ግዜ ተዘኪራ ከም ዘላ ብምጥቃስ መንግስቲ ኤርትራ ቆልዑ ብኩሉ መዳይ ጥዑያትን ብቑዓትን ኮይኖም ንኽዓብዩ ዘካይዶ ዘሎ ጻዕሪ ውጽኢቱ እናደመቐ ይመጽእ ከም ዘሎ ብምጥቃስ ተራ ወለድን ሕብረተሰብን ክዓዝዝ ተላብዩ። ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ሕመድ ዓሊ ሲሮ ብወገኑ ህጻናት ተረከብቲ ሃገርን ሕድርን ስለ ዝኾኑ ቁኑዕ መኣዝንን ስነ ምግባርን ሒዞም ንኽዓብዩ ተራ ወለዲ፣ መምህራን ከምኡውን ሕብረተሰብን ወሳኒ ከም ዝኾነ ኣገንዚቡ። ኣብ ንኡስ ዞባ እምኒ ሓይሊ ዘራእቲ ካብ ጸያቕ ማዕጺድ ንምድሓን ብዝካየድ ዘሎ ዕቱብ ስራሕ ግራውቲ ስድራ ስዋኣትን ጽጉማት ወገናትን ብወፈራ ተዓጺዶም። በቲ ልዕሊ 150 ሰራሕተኛታት መንግስቲ ንኽልተ መዓልታት ዘሰላሰልዎ ዕማም ዘራእቲ ናይ 40 ስድራ ቤታት ከም እተኣከበ ወኪል ኤሪና ሓቢራ። ግዜያዊት ኣመሓዳሪት ንኡስ ዞባ ወይዘሮ ትርሓስ ፈቓዱ ብወገና ንስድራ ስዋኣትን ጽጉማት ወገናትን ቀዳምነት ተዋሂቡ ይስራሕ ከም ዘሎ ብምሕባር ክሳብ ምሉእ ብምሉእ ዝዛዘም ድማ ከም ዝቕጽል ገሊጻ። ኣብ ንኡስ ዞባ እምኒ ሓይሊ ሎሚ ዓመት ኣብ ኣስታት 15,000 ሄክታር ዝተዘርአ ኣካል ጥረታትን ናይ ቅብኣ ኣዝርእትን ብዝነበረ ህጡር ክራማት ኣብ ጽቡቕ ኩነታት ከም ዝርከብ ዝሓበረ ሓላፊ ቤት ጽሕፈት ሕርሻ ኣቶ መንግስቲ ዓመ፣ ዝኣኸለ ዘራእቲ ካብ ጸያቒ ማዕጺድን ባልዓትን ንምክልኻል ሓረስቶት ኣበርቲዖም ክሰርሑ ኣዘኻኺሮም። ኣብቲ ንኡስ ዞባ ኣብ 52 መዓልታት 776 ሚሊ ሜተር ዝናብ ከም ዝተመዝገበ እውን ጸብጻባት ይሕብሩ። ኣብ ዞባ ጋሽ ባርካ ውዳበታት ደቂ ኣንስትዮ ንምሕያል ውጽኢታዊ ስራሕ ከም እተሰላሰለ ጨንፈር ሃማደአ ካብ 17 ክሳብ 19 ሕዳር ኣብ ባረንቱ ኣብ ዘካየዶ ገምጋም ገሊጹ። ሓለፍቲ ማሕበር ኣብ ንኡስ ዞባታት ኣብ ዘቕረብኦ ጸብጻብ፣ ጎኒ ጎኒ ምሕያል ውዳበታት ድሕነት ኣደን ህጻንን ንምውሓስ፣ ተጠቃምነት መጸበዪ ነፍሰ ጾራት ንምዕባይ፣ ተሳታፍነት ደቂ ኣንስትዮ ኣብ ትምህርትን ጥዕናን ክብ ንምባል፣ ከምኡ እውን ኣበርክቶአን ኣብ ልምዓታዊ መደባት ንምዕዛዝ ዝካየድ ጻዕሪ እወንታዊ ለውጢ የመዝግብ ከም ዘሎ ኣብሪሄን። ንሳተን ኣስዒበን በብግዚኡ ዝወሃብ ሞያዊ ስልጠናታትን ኣስተምህሮታትን ዝፈጥሮ ዘሎ ጽልዋ ቀሊል ከም ዘይኮነ ብምጥቃስ፣ ጎዳእቲ ልምድታት ብሓፈሻ ክሽቦን መርዓ ትሕቲ ዕድመን ድማ ብፍላይ ንምውጋድ ኣብ ዝዕመም ዘሎ ስራሕ ተራ መሻርኽቲ ኣካላት ክዓዝዝ ኣዘኻኺረን። ሓላፊት ጨንፈር ሃማደአ ዞባ ጋሽ ባርካ ወይዘሮ ይሕደጋ ዮሃንስ ብወገና፣ ምስ ናይ ስራሕ መሻርኽቲ ብምውህሃድ ኣድማዒ መደባት ከም እተተግበረ፣ ከምኡ እውን ተጠቃምነት ደቂ ኣንስትዮ ኣብ ኣገልግሎት ጥዕናን ትምህርትን ክብ ከም ዝበለ ገሊጻ። ወይዘሮ ይሕደጋ ኣስዒባ፣ ምሕያል ቁጠባዊ ዓቕሚ ማሕበር ገና ጻዕሪ ዝሓትት ዕዮ ስለ ዝኾነ ልዑል ኣድህቦ ተዋሂብዎ ክስርሓሉ ኣተሓሳሲባ። ክፍሊ ቱሪዝም ዞባ ማእከል ብቕዓት ወሃብቲ ኣገልግሎት ትካላት ንምምሕያሽ ዝሰላሰል መደባት ብዝለዓለ ከም ዝቕጽል ገሊጹ። ሓላፊ ጨንፈር ፍቓድ ስራሕን ምቁጽጻር ትካላትን ኣቶ ተኽሉ ገብረልኡል ኣብ ዝሃቦ ሓበሬታ፣ ኪኖ ምቁጽጻር ትካላት ንቕሓትን ኣፍልጦን ወነንትን ሰራሕተኛታትን ንምብራኽ ኣስተምህሮታት ከም ዝውደብ ኣፍሊጡ። ኣብ 13 ንኡስ ዞባታት ከተማን ሰለስተ ንኡስ ዞባታት ገጠርን ኣብ ዝርከባ ትካላት ስሩዕን ሃንደበታውን ቁጽጽር ከም ዘካየዱ ዝጠቐሰ ኣቶ ተኽሉ፣ ዝረአ ጉድለታት ንምእራም ማዕዳን ምኽርን ከም ዝወሃብ፣ ኣብ መንጎ ትካላት ቅዱስ ውድድር ንምትብባዕ ድማ ብደረጃ ክፍሊ ዝወሃብ ሽልማት ከም ዘሎ ኣረዲኦም። ሓላፊ ኣሃዱ ምቁጽጻር ትካላት ኣቶ እስቲፋኖስ መብራህቱ ድማ፣ ወነንቲ ወሃብቲ ኣገልግሎት ፍሕሽው ኣቀባብላን ጽፈትን ብምቕዳም፣ ነቶም ኣብ ትሕቲኦም ተቖጺሮም ዝሰርሑ ዜጋታት ግቡእ ኣኽብሮትን ናብዮትን ክገብሩሎም ተማሕጺኖም። ብኻልእ ወገን፣ ጨንፈር ሕግን ስርዓትን ዞባ ማእከል ኣብ ትካላት ንግዲ ብዝተገብረ ቁጽጽር ንዝተታሕዘ ናይ ተጠቃምነት ግዜኡ ዝሓለፈ ሃለኽቲ ብ19 ሕዳር ኣቃጺሎም። ኢንስፔክተር በረኸት ተኽለሃይማኖትን ኢንስፔክተር ግርማይ ተኽለሃይማኖትን ኣብ ዝሃብዎ ሓበሬታ፣ ሳዕቤናት ዕለቱ ዝወደቐ ሃለኽቲ ኣብ ጥዕና ከቢድ ስለ ዝኾነ፣ ወሃብቲ ኣገልግሎት ሓላፍነታውያን፣ ዓደግቲ ድማ ጥንቁቓት ክኾኑ ኣዘኻኺሮም። ኣብ ዞባታት ዓንሰባ፣ ጋሽ ባርካ፣ ደቡብን ሰሜናውን ቀይሕ ባሕሪ ገበናትን ሓደጋታት ተሽከርከርትን ንምቁጽጻር ዝሕግዝ ኣስተምህሮታት ተዋሂቦም። ከካብ ቦትኡ ንዝበጽሓና ብመልክዕ ሓበሬታ ተወሃሂዱ ኣሎ። ሚካኤል ሓድጉ ከቕርቦ እዩ። ሓላፊ ፖሊስ ትራፊክ ዞባ ዓንሰባ ሜጀር ንርኣዮ ጸጋይ፣ ሓደጋታት ትራፊክ ንምቁጽጻር መራሕቲ ተሽከርከርቲ ጥዕና መካይኖም ከረጋግጹን ኣብ ምንቅስቓሳቶም ጥንቃቐ ከዘውትሩን ጸዊዑ። ብ18 ሕዳር ኣብ ሓጋዝ ንመራሕቲ መካይንን ወነንቲ ተሽከርከርትን ጋራጃትን ኣብ ዝገበሮ ሰሚናር፣ ድሕነትን ቀጻልነትን ሕብረተሰብ ንምውሓስ ዕቱባትን መስተውዓልትን ክኾኑ ኣዘኻኺሩ። ልዕሊ ዓቐን ናህሪ፣ ርሕቀትካ ዘይምሕላው፣ ስርዓት ተጠቃምነት ጽርግያ ዘይምኽባር፣ ልዕሊ ዓቐን ሰብን ንብረትን ምጽዓን፣ ኣልኮላዊ መስተ ሰቲኻ መኪና ምምራሕን ቀዳምነት ዘይምሃብን ካብቶም ቀንዲ ጠንቅታት ሓደጋታት ከም ዝኾኑ ብምግላጽ፣ መራሕቲ ተሽከርከርቲ ልዑል ኣድህቦ ክህብዎም ተላብዩ። ሜጀር ንርኣዮ ብተወሳኺ፣ ኣብ ዞባ ዓንሰባ ኣብ ቀዳሞት ትሽዓተ ኣዋርሕ ናይ 2025 ብዘጋጠመ 266 ሓደጋታት ተሽከርከርቲ ህይወት ሸሞንተ ዜጋታት ከም ዝሓለፈን ልዕሊ 3 ሚልዮን ናቕፋ ዝግመት ዕንወት ኣብ ንብረት ከም ዝወረደን ብምጥቃስ፣ ዝበዝሑ ፈጸምቲ ሓደጋ ኣብ ክሊ ዕድመ 18 ክሳብ 29 ዓመት ዝርከቡ ብምዃኖም፣ መንእሰያት ናህሪ ብምንካይ ድሕነት ሕብረተሰቦምን ብሩህ መጻኢኦምን ከውሕሱ ኣዘኻኺሩ። ኣመሓዳሪ ከተማ ሓጋዝ ኣቶ ነጸረኣብ በረኸት ብወገኑ፣ መራሕቲ ተሽከርከርቲ ኣብ ውሽጢ ከተማን እዋናት መርዓን ካብ ዝረአ ናህሪ ክሕየቡ ብምልባው፣ ብግቡእ ዘይውገድ ዘይትሞተረ ንድሕነት ሰብ፣ ጥሪትን ኣከባብን ብኣሉታ ስለ ዝጸሉ ግቡእ ምክትታል ክግበረሉ ምዃኑ ሓቢሩ። ተሳተፍቲ ኣብ ዝሃብዎ ርእይቶ፣ ብትሕቲ ዕድመ ዝምርሓ ካሮሳታት፣ ብሽክለታታትን መግትኢ ክግበረለን፣ ንመራሕቲ ተሽከርከርቲ ዝሕግዝ ታቤላታት ክትከል፣ ተመሳሳሊ ኣስተምህሮታት ብቐጻሊ ክውደብ፣ ከምኡ እውን ሓደጋታት ንምቁጽጻር ኣብ ጽርግያ መህድኢ ፍጥነት ክህሉ ዝብልን ካልእን ርእይቶታትን ለበዋታትን ኣቕሪቦም። እዚ ከምዚ ኢሉ እንከሎ፣ ተመሳሳሊ ሰሚናራት ኣብ ከተማታት መንደፈራ፣ ዓዲ ቀይሕ፣ ሞልቁን ገልዓሎን ከም እተኻየደ ወኪላት ኤሪና ሓቢሮም። ኣብ ተመሳሳሊ ዛዕባ፣ ብንኡስ ዞባ ሎጎ ዓንሰባ ገበናትን በደላትን ብምቁጽጻር ጸጥታን ርግኣትን ከባቢ ንምውሓስ ዝዓለመ ኣስተምህሮ ንተምሃሮ ማእከላይን ካልኣይን ደረጃ ተዋሂቡ። ኣዛዚ መደበር ፖሊስ እቲ ንኡስ ዞባ ምኽትል ተለንተ እንድርያስ ተስፋገርግሽ ብ15ን 16ን ሕዳር ኣብ ዘካየዶ ሰሚናር፣ ሕጊ ዘይምፍላጥ ካብ ተሓታትነት ስለ ዘየድሕን፣ ተምሃሮ ካብ ገበናትን በደላትን ተሓይቦም ኣብ ትምህርቶም ከተኩሩ ተሓሳሲቡ። ሓላፊ ፖሊስ ትራፊክ ዘርእሰናይ ተኽለ ብወገኑ፣ ተምሃሮ ከም ተጠቀምቲ ጽርግያ መጠን ሕጊ ትራፊክ ከማልኡ ከም ዝግባእ ጸቒጡ ብምዝራብ፣ መስመርካ ሒዝካ ዘይምጉዓዝ፣ ኣብ ብሽክለታ ተጎራቢትካ ምኻድ፣ ሓደጋ ኣብ ዝፍጸመሉ ንፖሊስ ዘይምሕባር፣ ከምኡ እውን ብዘይ መምርሒ ፍቓድ መኪና ምዝዋር ገለ ካብቶም ክውገዱ ዘለዎም ብተምሃሮ ዝዝውተሩ ጥሕሰታት ሕጊ ከም ዝኾኑ ገሊጹ። ዝስዕብ ዜናታት ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ኤውሮጳዊ ሕብረት ኲናት ዩክሬን ደው ንምባል ብኣሜሪካ ንዝቐረበ ሓድሽ እማመ ሰላም ነጺግዎ። እቲ 28 ነጥብታት ዝሓዘ እማመ፣ ዩክሬን ንመላእ ክፋል ዞባ ዶንባስ ንሩስያ ክትምጡ፣ ብዝሒ ሰራዊታ ድማ ናብ 600,000 ከተጉድልን ገለ ካብ ኣጽዋራታ ከተረክብን፣ ከምኡ እውን ናብ ኪዳን ሰሜን ኣትላንቲክ ኔቶ ንምጽንባር ዘለዋ ድሌታት ከተቋርጾ ዝጽውዕ እዩ። ሓላፊ ፖሊሲ ጉዳያት ወጻኢ ኤውሮጳዊ ሕብረት ካጃ ካላስ፣ እቲ ብኣሜሪካ ዝቐረበ እማመ ብወገን ሩስያ ዝኾነ ሕድገት ዘፍቅድ ከም ዘይኮነ ብምውቃስ፣ ዝኾነ እማመ ሰላም ንዩክሬንን ኤውሮጳዊ ሕብረትን ዘሳትፍን ንመርገጺታቶም ዘንጸባርቕን ክኸውን ከም ዝግባእ ሓቢራ። ኤውሮጳዊ ሕብረት ኲናት ዩክሬን ደው ንምባል ብኣሜሪካን ሩስያን ንዝግበር ዘሎ ዲፕሎማስያዊ ጻዕርታት ይዕንቅፎ ከም ዘሎ ብተደጋጋሚ እትኸስስ ሩስያ፣ ናብ ዩክሬን ወተሃደራዊ ደገፍ ብምልኣኽ ነቲ ኲናት ንምንዋሕ ይሰርሕ ከም ዘሎ እያ ትወቅስ። ኲናት ዩክሬን ካብ ወርሒ ለካቲት 2022 ካብ ዝጅምር ንደሓር፣ ኤውሮጳዊ ሕብረት 75 ቢልዮን ዶላር ወተሃደራዊ ደገፍ ናብታ ሃገር ከም ዝለኣኸ ጸብጻባት ይሕብሩ። ሩስያን ቶጎን ኣብ ዓመተ 2026 ኤምባሲታተን ዳግማይ ንክኸፍታ ኣብ ስምምዕ በጺሐን። እዚ ስምምዕ ዝተበጽሐ ፕሬዚደንት ሩስያ ቭላድሚር ፑቲንን ፕሬዚደንት ቤት ምኽሪ ሚኒስትራት ቶጎ ፋውረ ግናቢስን ኣብ ከተማ ሞስኮ ኣብ ዘካየድዎ ርክብ እዩ። እዚ ስምምዕ ኣካል ናይቲ ሩስያ ኣብ ኣፍሪቃ ዘለዋ ጽልዋ ንምስፋሕን ምትሕብባር ንምዕሟቕን እትገብሮ ዘላ ሰፊሕ ጻዕሪ ከም ዝኾነ እዩ ዝግለጽ ዘሎ። ፕሬዚደንት ቭላድሚር ፑቲን ኣብ ዝሃቦ መግለጺ፣ ዳግማይ ምኽፋት ኤምባሲታት ምትሕብባር ንምስፋሕን ሓደስቲ መዳያት ሽርክነት ንምልላይን ዝሕግዝ ተስፋ ከም ዘለዎ ኣሚቱ። ፕሬዚደንት ቤት ምኽሪ ሚኒስትራት ቶጎ ብወገኑ፣ እቲ ስጉምቲ ኣብ ክልተኣዊ ዝምድናታት ሓድሽ ምዕራፍ ዝኸፍት ምዃኑ ሓቢሩ። ኤምባሲ ሩስያ ኣብ ከተማ ሎሜ ካብ 1992፣ ኤምባሲ ቶጎ ኣብ ከተማ ሞስኮ ድማ ካብ 1999 ከም ዝተዓጽዉ ጸብጻባት ይሕብሩ። መንግስቲ ኢራን ነቲ ኣህጉራዊ ትካል ተቖጻጻሪ ኒክሌሳዊ ጸዓት ሕቡራት ሃገራት ማለት IAEA ብጉዳይ ኒክሌሳዊ መደባት ሃገሩ ዘጽደቖ ሓድሽ እማመ ዘይሕጋውን ዘይምኽኑይን ክብል ብትሪ ኮኒንዎ። ነቲ ብኣሜሪካ፣ ፈረንሳ፣ ጀርመንን ብሪጣንያን ዝቐረበ ኢራን ምስ ኣህጉራዊ ትካል ተቖጻጻሪ ኒክሌሳዊ ጸዓት ምሉእ ምትሕብባር ክትገብርን ንዝምዕባለ ውጥን ዩራኒየም ብዝምልከት ድማ ሓበሬታ ክትህብን ዝጠልብ እማመ ካብ 35 ኣባላት እተን 19 ክድግፍኦ እንከለዋ፣ 12 ድምጸን ዓቂበን፣ ሩስያን ቻይናን ኒጀርን ድማ ከም እተቓወምኦ እዩ ዝሕበር ዘሎ። ሚኒስተር ጉዳያት ወጻኢ ኢራን ኣብ ዘውጽኦ መግለጺ፣ እዚ ስጉምቲ እዚ ኣሜሪካን ብE3 ዝፍለጣ ሰለስተ ሃገራት ኤውሮጳን ኣብ ልዕሊ ኢራን ጸቕጢ ንምፍጣር ነቲ ትካል ብዘይግቡእ ይጥቀማሉ ከም ዘለዋ ዘረጋግጽን ንዝተኣማማንነት ናይቲ ትካል ዘዳኽምን ከም ዝኾነ ኣነጺሩ። እቲ እማመ ነቲ ኣሜሪካን እስራኤልን ኣብ ልዕሊ ንሰላማዊ መዓላ ዘገልግል ኒክሌሳዊ መደባት ኢራን ዝፈጸምኦ መጥቃዕቲ ዕሽሽ ዝብል ከም ዝኾነ እውን እቲ ሚኒስትሪ ብተወሳኺ ኣወቒሱ። እዚ ከምዚ ኢሉ እንከሎ፣ ከም መልሰ ግብሪ ናይዚ ስጉምቲ፣ ኢራን ነቲ ኣብ ዝሓለፈ ወርሒ መስከረም ኣብ ከተማ ካይሮ ምስ ኣህጉራዊ ትካል ተቖጻጻሪ ኒክሌሳዊ ጸዓት ዝበጽሓቶ ሓድሽ ናይ ምትሕብባር ስምምዓት ብወግዒ ከም እተቋረጸ ዝገልጽ ደብዳበ ናብ ቦርድ ናይቲ ትካል ከም ዝለኣኸት ሚኒስተር ጉዳያት ወጻኢ ዓባስ ዒራቕጂ ኣፍሊጡ። ኢራን ረብሓታታ ንምሕላው ተወሳኺ ስጉምትታት ከም እትወስድ እውን ሚኒስተር ዓባስ ዒራቕጂ ብተወሳኺ ኣጠንቂቑ ኣሎ። ሎሚ 21 ሕዳር ኣብ ማእከላይ ክፋል ባንግላዴሽ ዘጋጠመ 5.7 ሬክተር ምንቅጥቃጥ ምድሪ ክሳራታት ከም ዘውረደ ማዕከናት ዜና ኣቃሊሐን። መንግስቲ እስራኤል መፍረ ኣጽዋር ንምዕባይ ምስ ኩባንያ ምምዕባል ኣጽዋር ራፋኤል ናይ ቢልዮናት ዶላራት ውዕል ከቲሙ። እቲ ውዕል ብቐንዱ ስርዓተ መከላኸሊ ሚሳይል ብብዝሒ ንምፍራይ ዝዓለመ ምዃኑ ዝጠቐሱ ሰብ መዚ ምክልኻል እስራኤል፣ ኣብ ቀረባ መጻኢ ከም ዝትግበር ሓቢሮም ኣለዉ። ኣሜሪካ ኣብ 2024 ንወተሃደራዊ ጽላት እስራኤል ዝውዕል 5.2 ቢልዮን ዶላር ደገፍ ከም እትገብር ምሕባራ ዝፍለጥ ኮይኑ፣ እቲ ባጀት ምወላ ናይዚ ሓድሽ ወተሃደራዊ ውዕል ከም ዘጠቓልል ተገሊጹ። ንእስራኤል ዝለዓለ ወተሃደራዊ ደገፍ እትገብር ኣሜሪካ፣ ካብ መወዳእታ 2023 ጥራይ ልዕሊ 28 ቢልዮን ዶላር ዝግመት ሓገዝ ከም ዝለኣኸትላ ጸብጻባት ይጠቕሱ። እስራኤል ኣብ ወሽመጥ ቃዛ፣ ሊባኖስን ሶርያን ኢራንን እተካይዶ ዘላ ወተሃደራዊ ተጻብኦታት፣ ወተሃደራዊ ዓቕማ ብዓይነትን መጠንን ክብ ከተብል ኣገዲድዋ ከም ዘሎ እዮም ክኢላታት ዝሕብሩ። መንግስቲ ናይጄርያ ኣብ ዝተወሰነ ከባቢታት ምዕራባዊ ክፋል ሃገሩ ዝርከባ ኣብያተ ትምህርቲ ብጸጥታዊ ምኽንያት ንግዚኡ ክዕጸዋ ወሲኑ። እቲ መንግስቲ ነዚ ስጉምቲ ዝወሰደ ኣብቲ ከባቢ ዝካየድ ጭውያት ተምሃሮን መምሃራንን ብኣሰካፊ ደረጅኡ ከም ዝወሰኸ ብምጥቃስ እዩ። በዚ መሰረት ኣብ ክፍለ ሃገር ክዋራ ዝርከባ ኣብያተ ትምህርቲ ንዘይተወሰነ ግዜ ተዓጽየን ኣለዋ። ብ18 ሕዳር ኣብቲ ከባቢ ኣብ እትርከብ ሓዳሪት ቤት ትምህርቲ ዝተጨውያ 25 ደቂ ኣንስትዮ ተምሃሮ ዛጊት ደሃየን ከም ዘይተረኽበ እዩ ዝግለጽ ዘሎ። መንግስቲ ናይጄርያ ምስቲ ጉዳይ ብዝተኣሳሰር ኣብቲ ከባቢ ሰራዊትን ሓይልታት ጸጥታን ኣዋፊሩ ኣሎ። ጸጥታዊ ኩነታት ናይጄርያ ብፍላይ ካብ 2009 ብሰንኪ ሽበራዊ ተርእዮታት እናንቆልቆለ ከም ዝመጸ ዝጠቕሱ ጸብጻባት፣ ከም ሳዕቤኑ ኣብ ዝሓለፈ 16 ዓመታት ልዕሊ 40,000 ሰባት ከም እተቐትሉ የረድኡ። ኣብ ቪየትናም ብሓደጋታት ዕልቕልቕ ልዕሊ 50 ሰባት ከም ዝሞቱ ካብቲ ከባቢ ዝተፈነወ ዜና ኣረዲኡ። ብሰንኪ እቲ ኣብ ማእከላይ ሸነኽ ቪየትናም ዘጋጠመ ተፈጥሮኣዊ ሓደጋ፣ ዓሰርተታት ደሃዮም ከም ዝጠፍአን ልዕሊ 50,000 ኣባይቲ ከም ዝዓነወን ሰብ መዚ እታ ሃገር ሓቢሮም። በቲ ክስተት ልዕሊ ፍርቂ ሚልዮን ነበርቲ ካብ ኣባይትኦም ከም ዝተመዛበሉ እውን ክፍለጥ ተኻኢሉ ኣሎ። ኣብ ቪየትናም ነዚ ናይ ሕጂ ደሚርካ ኣብ ውሽጢ ክልተ ኣዋርሕ ጥራይ ልዕሊ 150 ሰባት ብሓደጋታት ዕልቕልቕ ከም ዝሞቱ እዮም ጸብጻባት ዘረድኡ። መንግስቲ ቪየትናም ብኸቢድ ኣብ ዝተሃስየ ከባቢታት ሃገሩ ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። ኣብታ ሃገር ምስ ክሊማዊ ነውጺ ብዝተኣሳሰረ ሓደጋታት ኣብ ዝሓለፈ 10 ኣዋርሕ ልዕሊ 2 ቢልዮን ዶላር ዝግመት ቁጠባዊ ክሳራታት ወሪዱ ኣሎ። ሰራዊት ፓኪስታን ኣብ ዝሓለፈ ሳልስቲ ብዘካየዶ ስርሒት ብውሕዱ 23 ወተሃደራት ኣፍጋኒስታን ከም ዝቐተለ ሓቢሩ። በቲ ስርሒት ዓሰርተታት ከም ዝቖሰሉ እውን እቲ ሰራዊት ኣብ መግለጺኡ ኣፍሊጡ ኣሎ። ይኹን እምበር ነቲ መግለጺ ብዝምልከት ብወገን ኣፍጋኒስታን ዝተዋህበ ሓበሬታ ዛጊት የለን። እዚ ሓድሽ ምዕባለታት ኣብ መንጎ ክልቲአን ሃገራት ተኸሲቱ ንዘሎ ወተሃደራዊ ምትፍናን መሊሱ ዘኽርር ምዃኑ ናይ ቀረባ ተዓዘብቲ ይጠቕሱ። ካብ መወዳእታ ዝሓለፈ ወርሒ ጥቅምቲ ኣብ መንጎ ሰራዊት ፓኪስታንን ኣፍጋኒስታንን ክካየድ ብዝጸንሐ ምልውዋጥ ተኹሲ ካብ ክልቲኡ ወገን ልዕሊ 100 ከም ዝተቐትሉ ጸብጻባት የረድኡ። ነቲ ምትፍናን ንምህዳእ ኣብ ቱርኪ ክካየድ ዝጸንሐ ዘተ ሰላም ብዘይ ፍረ ብምዝዛሙ፣ እቲ ወጥሪ ኣብ ሓጺር እዋን ክሃድእ ከም ዘይክእል እዩ ዝእመት ዘሎ። እዚ ሓድሽ ወተሃደራዊ ክስተት ኣቐዲሙ ኣብ መንጎ ሰራዊት ክልቲአን ሃገራት ካብ ዘጋጠመ ተርእዮታት እቲ ዝኸፍአ ምዃኑ እዩ ዝሕበር ዘሎ። ዝኸበርኩም ተዓዘብትና፣ ዜና ንምዝዛም ቀንዲ ነጥብታት ክደግመልኩም። ኣብ ንኡስ ዞባ ዓዲ ቀይሕ ኣፍልጦ ሕብረተሰብ ኣብ ኣጠቓቕማ መድሃኒት ንምዕባይ ጎስጓስ ተኻይዱ። ሃገራዊ ኮንፈደሬሽን ሰራሕተኛታት ኤርትራ ኣብ ምሕያል ውዳበታት ዘተኮረ ዘተ ወዲቡ። ዓለማዊ መዓልቲ ዓይኒ ምድሪ ኣብ እምባደርሆ፣ ዓለማዊ መዓልቲ ህጻናት ድማ ኣብ ዓሰብ ተዘኪረን። ኤውሮጳዊ ሕብረት ኲናት ዩክሬን ደው ንምባል ብኣሜሪካ ንዝቐረበ ሓድሽ እማመ ሰላም ነጺግዎ። ሩስያን ቶጎን ኣብ 2026 ኤምባሲታተን ዳግማይ ክኸፍታ ኣብ ስምምዕ በጺሐን። መንግስቲ ኢራን ነቲ ሃገራዊ ትካል IAEA ብጉዳይ ኒክሊሳዊ መደባት ሃገሩ ዘጽደቖ እማመ ብትሪ ኮኒንዎ። ነዚ ሰዓት ዝተዳለወ ዜና ተዛዚሙ ኣሎ። ምስ ዝተረፉ መደባት ንሓድገኩም። ብወገንና ብሩኽ ምሸት።